ኣብ ካልእ ቦታ ዘለኹም ደቀይ ባህሊ ናይቲ ዓዲ ወሲድኩም ህይወትኩም ዘጥፍኡ ክኾን የብሉ ንመንገዲ ህይወትኩም ዘበላሹ ክኾን የብሉ ንመንገዲ ህይወትክን ዘበላሹ ክኾን የብሉ ዓርክኻ መን እዩ ዓርክኻ መን እዩ ናብ ህይወት ዝመርሕ ድዩ ናብ ህይወት ትመርሕ ድያ መሓዛኺ መን እያ እንታይ ትብለኪ ንዘምር ንጸሊ ነመስግን ኣቦታትና ኣቦናን ኣዲናን ንተኣዘዝ መንእሰይ ህይወትና ብእግዚአብሔር ነመርሖዮ ብእግዚአብሔር መንገዲ ነኽዶ ትብል ደይብለካ መሓዛኻ ዓርክኻ ንሱ ዝብለካ እንተኾይኑ ጽቡቕ እዩ ከምቲ ዳዊት ዝበሎ እዩ ናብ ቤት እግዚአብሔር ዝወስደካ ናብ ዝማሬን ትምህርትን ዝርከበሉ ህይወትካ ናብ ተጥሕነሉ ዝወስደካ እንተኾይኑ እዚ ጽቡቕ እዩ ዮሴፍ እውን ከምኡ ኢሉ ነይሩ ኣብ ቤት ማእሰርቲ ኮይኑ እውን ንእግዚአብሔር ብሕልሙን ብዝረኣይዎ ረኣይ እንዳፈትሐን እናመስጠረን ይነግሮም ነይሩ ኣይጭነቕን ነይሩ ዋላ ቤት ማእሰርቲ ኣትዩ ኣይጭነቕን ነይሩ ንምንታይ ግን ናብ ቤት ማእሰርቲ ኣትዩ ሰሪቁ ድዩ ወሲዱ ድዩ ኣይኮነን እኮ መንእሰይነቱ ብህይወት ከማዕርግ ስለዝደለየ እዩ ሃፍቶም ደው ዘበልዎ ሰባት ቅድሚት ኮይኑ ኣይሓሰየን ናይ ጴጢፋራ ሰበይቲ ንዓ ክትብሎ ከላ ኣይኮነን እግዚአብሔር ወይታያ የሰልጠነንን እግዚአብሔር በዚ ኣብ ቅድሚኡ ዘሎ እግዚአብሔር ንሱ ከም ዘይምሃሮ ንሱን ህይወቱ ከም ዘይጠቅሞ ገይሩ ተረዲኡ ይኮነን ኢሉ ክእሰር ከም ዝኾነ ዋላ እንተፈለጠ ምእሳር ይሓሸኒ ይሉ ካብ ሕማቅ ገይሩ ክእሰር ሕማቅ ከበገበር ተተኣሲሩ ኮይኑ ሓቂ ተውፅኦ እያ ሓቂ ሓራ ተውፅኦ እያ ንእኮ እዩ ጎይታ ብዮሐንስ ኣቢሉ ተዛረበ ተዛሪቡስ ዮሐንስ ዝጸሓፉ ኣብ ዮሐንስ ወንጌል ምዕራፍ 8 ቁጥሪ 31 እንታይ ዝብል بقالي نبرو بقالي انت نيركم ناي بحق دق مزامرته يخو حرا حقي حرا يوصي بقالي انت نيركم ناي بحق دق مزامرته يخو حقي حرا يوصي حق انت حيسكم سوصحت حرا تبهالو يخو دق مزامرته وانت خونو يخم قبل كلو تمكحتنياتات سبات حرا زوصانا كينا حرا خيوطنا هالو نحنا اكو دق ابراهامينا دق ابراهام بسغا طرحنا هالو بجبر دق ابراهام زي كوننا هالو زر እግዚአብሔር ኮይና ይብሉ ዘር እግዚአብሔር እንደይኮንና ሃሎ በተግባርና እግዚአብሔር ስራሕ ዘይሰርሑ ኢዶም ንቅጥለት አንደበቶም ንሐሶትና ተገልገለ እንደሐለ ህይወቶም ንኻል አግዚኦሞ ንሃለው ደቅ እግዚአብሔር ኮይና እግዚአብሔር ንፈልጥ ኮይና ዝብሉ ሰባት ኮይና አንተም ፍትዋትና እግዚአብሔር ደቂ ካፍትና ዮሴፍ ህይወት እንታይ ተወስዶ እንታይ ተማሩና አው ህይወት እንታይ ይስማዓኪ ንእግዚአብሔር ዘታለል ኩሉ ጊዜ ደዋይስ ንእግዚአብሔር በሐቅ ተዛረብ ኩሉ ጊዜ ንእግዚአብሔር ዘታለል ካሉ ጊዜ ድዩ ንእግዚአብሔር ዘታለል ኩሉ ጊዜ ድዩ ዝበጽሕ ወይስ ኣብ ቅድሚ እግዚአብሔር ጽቡቕ ዝስራሕ ኩሉ ዛጓለይ ዝወደ ፍቁረይና እግዚአብሔር ወዲ ፍቱ እግዚአብሔር ይፈትወካ እዩ እግዚአብሔር ይፈትወካ እዩ የፍቅረካ እዩ እግዚአብሔር ህይወቱ ወን ከክንዳና ዝሓበልና እግዚአብሔር ስለዝፈትወና ስለዘፍቅረና እዩ ናይ መስቀል ሞት እኮ መሪር እዩ ናይ መስቀል ጉዕዞ እኮ መሪር እዩ ናይ ቀራንዮ ጉዕዞ እኮ ከቢድ እዩ እዚ ከቢድ ፍቅሪ እዚ ዝገለጸ እኮ ስለዝፈትወና እዩ ነቲ ዝፈትወካ እግዚአብሔር ሓሲኺ የሪኽ ዛጓለይ ነቲ ዝፈትወካ እግዚአብሔር ዘፍቅረካ እግዚአብሔር ኣታሊልካዮ ዲኻ ዝወደይ ንዕኮ ኣየታለልካዮን ኢኻ ንህይወትካ ኢኻ ተታለላ ብብርሃን ክትጓዓዝ እዩ ዝግባእ ብርሃን ህይወት ኣባኻ ክሓድር ብጸላም እንተ ተጓዓዝካ ሞት ስለዝኾነ ብብርሃን ክትጓዓዝ እዩ ዝድለ ስለዚ ወደይ እግዚአብሔር ስለዝፈትወካ ነቲ ዝፈትወካ እግዚአብሔር بملؤنت كتجلجلو بملؤنت كتجلجليو بملؤنت كنجلجلو يزقبا كم وصل جبر يوسف نقول جوار انت أتو وتيو ناتتشت أنا كبر خيدو تتأثر كابيت ما أثرتون وتيو نهي نقص حدا بعلعل بعل سلطان كوينو نحواتون كم الجبز خال المغنيات بتعجستي من قدو بجزاير سلز جبري من سينتو بخطك أمل لوز جبا أجباب منبر بخطك أمل لوز جبا أجباب سلز إذا تغمي من سينت كرأيو ندو اسكا حبون እግዚአብሔር ህይወትካ حبو مخمي كم زغبر እግዚአብሔር كمي كم زمعرغون منታይ كم زتقملካ ننحدحدنا نناتنا ጸጋልና ተውሂውና እዩ ናይ ዘይ ምጥቃም ተዘይ ኮይኑ ነንሕድሕድና ጸጋ ተውሂውና እዩ ተጸጋ ንሱ ገዲፍና ናብ ካልእ መኻድና ተዘይ ኮይኑ ጸጋ ተውሂውና እዩ አዳምን ሔዋንን እኮ ናይ ምስጋና ናይ ትንቢት ናይ ብዙሕ አዳም ተውሂዎ ነይሩ ብዙሕ ጸጋ ተውሂዎ ነገር ግን ተጸጋ ንሱ ገዲፉ ሕሶት ናይ ዲያብሎስ ስለሰምዐ ወዲቁ ሔዋን እውን ከሙ ንስኻ ኸመይ ዛጓለይ ዝተውሃወክ ጸጋ ተጠቂም ክሉ ዶ ፈሊጥክ የደኸ ጸጋኺ ጻውዒትካ ፈሊጥካ የዶ ንምንታይ ከም ተጸዋዕኻ ንምንታይ ከም ተጸዋዕና ንምንታይ ናይ እግዚአብሔር ከም ዝኾንና ናይ እግዚአብሔር ምዃን ዘይምርዳእ እንተ ሊምበር ናይ እግዚአብሔር ምዃን ዘለዓለማውነት እዩ
ንእግዚአብሔር መፍታውን መፍቃርን ዘለዓለማውነት ክብሪ እዩ ናይ እግዚአብሔር አክሊል ምርካብ ዘለዓለማውነት ክብሪ እዩ ሓንቲ ግዜ ጸሊኻ ክንደይ ጸጋ ትወሃብ ሓንቲ ግዜ ጸልየ ሓንቲ ግዜ ንእግዚአብሔር ጎይታ ይለሚነዮ አቦዬ በጀኻ ምሳይ ባኹን ምሳይ ባ ተጓዓዛ አቦዬ ፍቶይ ኣብ መስቀል ኮይንካ ስለና ዓይስ ተዛረብካለይ ስለና ዓይ ዝሞትካለይ አቦዋይ ንጉሰይ